ንኣስታት ሓደ ዘመን ኤርትራ ኣብ ቅድሚያን ቅድሚ ህዝባን ከም ዓብዪ እምባ ተገቲሩ ዝነበረ ምጭባጥ ሃገራዊ ናጽነትን ክብረትን ብኽልተ ምዕራፋት ግን ከዓ ብሓደ ንጹርን ረኣንዮም ተጓዒዞም ካብ መፋረቕ ኣርባዓታት ክሳብ መውድእ ሓምሳታት ንናጽነት ሓያል ሰላማውን ፖለቲካውን ቃልስታት ኣካይዱ ሰማዓዝኒ ምስኣነ እኳ ደኣ ብእስተሕቃር ምስ ተመለሰሉ ብዘይ ዝኾነ ደገፍ መሪርን ደማውን ተጋድሎ ብምክያድ ኣንጻር ብዓቕሚ ኣዝዮም ጸብለል ዝብልዎ ጸላእትን ዘረያቶምን ኣብ ዓቕሚ ገዛ ርእሱ ብምትእማን ብምሙርካስን ከቢድ መስዋዕቲ ከፊሉ እቶም ነቲ ክእመን ዝኽብድ ሓቅታት ዝተርገሙን እቶም ክብርታት እዮም ኣብቲ ክብርታት ናይ ሳውሪ ሓጂ ከም ጽንዓት ተወፋይነት ምጽማም ኒሕ ዝበሃል እቶም ክብርታት እንስሳቶም ከዓኒ ነቲ ህዝባዊ ግንባር ጽንዓት ክንብል ከለና ኣብ ዘይብልካ ምስ ብዙሕ ኣፅዋርን ምስ ኩሉ ብዘይ ሓደ ነገር ኣብ መትከልካ ምጽናዕን ክኸውን ከሎ እቲ ተወፋይነት ከዓኒ ካብ ሓደ ናብ ሓደ እንዳተሓላለኻ ኣብ ክንዲ ብጻይካ ምሕላፍ እቲ ተወፋይነት ንሱ ማለት ምጽማም ከዓኒ ሰብ ብዘይ መግብን ብዘይ ማይን ነዊሕ ጉዕዞ ከምቲ ንሓና ኣብ ሳውራ ዝነበረ ንዕኡ ተጻዊሩ ብኒሕ ክጓዓዝ ከሎ ሓደ እቲ ክብርታት ንዕኡ ከምኡ ምጽማም ማለት ኒሕ ማለት ብሓቦ ዕላማኻ ንኽትወቅዕ ዝደለኻ ብብዙሕ ፃዓርታት ክትሓልፎ ኣለካ ንዑ ተጸሚምካ ማለት እዩ ኣብቲ ሕብረተሰብና ከዓኒ ከም ምትሕግጋዝ ምጽንናዕ ምክብባር ከዓኒ ትበሃል ጭውነት ናይ ህዝቢ ኤርትራ ከምዚ ምትሕግጋዝ ግን ከለና ሓደ ናብቲ ሓደ ዘይብሉ ከምዚ ብጉልበታዊ ድዩ ብንዋድ ድዩ እዚ ከዓ ትበሃል ህዝቢ ኤርትራ ከዓኒ ካብቲ ሓደ ማለት እዩ ምጽንናዕናዕ ክንብል ከለና ካብቲ ሓደ ናብቲ ሓደ ሰብ በዓል እዩ ዝጸናናዕ ህዝብና ነንሕድዩ ዘለዎ ኣብቲ ሕብረተሰብ ኣራዳዳ ምጽንናዕ ከዓኒ ሓደ ዓብዪ ነገር እዩ ኩሎም ተጠቃሊሎም ክረኣዩ ከለዉ ንሃገራውነት ዝገልጹ ወይ ንፍቕሪ ናይ ሃገር ዝገልጹ እዮም ካብቶም ቀንዲ ናይ ሕብረተሰብና መለለይ ሕብረተሰብና ንሃገሩ የፍቅር እዩ ሃገሩ ይፈቱ ንሃገሩ ኩሉ ነገር ይገብረላ እዩ ማለት እዩ ሕጂ ብዝንታይ ካብቶም ክብርታትና ካብ ውልቃዊ ናትካ ረብሓ ሃገራዊ ረብሓ ምቕዳም እዚ ተዝዓበየ ክብሪ እዩ ምክንያቱ ዝሃገር እንተልያ ዝመሬት ተልዩ ጥራይና ንሕና ክንህሉ ንኽእል ክሓስመና ክጥዕመና እውን ኣብ ውሽጢ እቲ መሬት ኢና ክብሪ ናይ ዝሃገር እዚ መንነት ናይ ዝሃገር እዚ ወይ ናሕና ንመንነትና እንተተኸናኺናዮን እንተዓቂብናዮን ናሕና ህላዋ ክረጋገጽ ዝኽእል እዩ ምክንያቱ ንሕና ካብዚ ሃገር እዚና ተፈጢርና ኣብዚ ሃገር እዚና ንነብር ኣብ ዝኾነ ይኹን ቦታ ሃሊና ከዓ እዚ ክብሪ እዚ ወይ እዚ መንነት እዚ ናህና ክህሉ እንተኮይኑ ፍቕሪ ናይ ሃገር ክህልወና ክእል ኣሎ ፍቕሪ ናይ ሃገር ከዓ ክጥዕመካ ከሎ ተልዕሎ ክሓስመካ ከሎ ከዓ ትገጥፎ ዘይኮነስ ንዘለዓለም ናትካ ተውህቦ ንዓኻ ዝተዋህበካ ስለ ዝኾነ ካባኻ ዘይፍለ ምሳኻ ዝኸይድ ሕጂ ካብቲ ንሕና ክንዕቅቦን ከነውርሶን ክንሕዞ ዘለና ካብ ቀደም ዝጸንሐ ምስ ታሪክ ተኣሳሲሩ እዩ ኣብ ግዜ ሰውራ ወይ ኣብ ቃልስብ ዝነበርናሉ እዋን ከዓ ዝያዳ ኣብ ዝሓየለ መልክዑ ፍቕሪ ናይ ሃገር ምእንቲ ሃገር ከዓ ተወፋይነት መጽዩ ጽንዓት መጽዩ ንሓድነት ቃልሲ መጽዩ ንዝተፈላለየ ንመስዋዕቲ መጽዩ እዚ ኩሉ ንፍቕሪ ናይ ሃገር ስለ ዝኾነ ካብቶም ክንዕቅቦም ዘለና ክብርታት ሓደ ክብሪ ናይ ሃገር ወይ ፍቕሪ ሃገር ካብቶም ቀንዲ ክንዕቅቦም ዘለና እዩ ድሕርቲ ናይ ፍቕሪ ሃገር ሓድነት እዩ ኣገዳሲ ምክንያቱ እንድሕር ኣብዚ ዓለም ነብረላ ዘለና ርኢና ብሰሪ ሓድነት ዘይምህላው ናይ ሃገራት ኣብ ምብታን ደረጃ በፂሑ ኣሎ ሕጂ ልክዕ ህዝባዊ ግንባር ነቲ ካብ ህዝቢ ኤርትራ ዝመፀ ባህሊ ያታ ልምዲ ዓብዪ ክብርታት ደርዒዎ እዩ ኣራጒድዎ እዩ ግን ካብ ጥንቲ ጥቅምቲ ነይሩ ፅልያን ድሕሪ ንኤርትራ ሓንቲ ሃገር ምስ ገበራ ዝመፀ ተፈላለየ ልምድታት ባህልታት ከምዚ ክትቀፀንሐ ልዕሊ ኩሉ ግን ሓድነት እዩ ትሽዓተ ብሄራት ኣብ ሓደ መኣዲ ብሓድነት ክስለፍ ከም ዘለዎ ክቃለስ ከም ዘለዎ ክስዋዕ ከም ዘለዎ ክብጆ ከም ዘለዎ ከዓ ኣዋዲዱ ስለዚ ተሕመረት ናይዚ ክብርታትና ዝበለፀ ሓድነትና
ህዝቢ ኤርትራ ሃገራዊ ናጽነትን ሉዓላውነትን ኤርትራ ብሓይሉን ብሕጉን እኳ እንተረጋገጾ ነዚ ምዕራፍ ከም መዕፀዊ ናይ ሓደ ዓብን ክቡርን ምዕራፍ እምበር ከም መወዳእታ ጉዕዞ ቃልሱ ኣይረኣዮን። ምክንያቱ ካብቲ ዝሓለፎ ከቢድ ዕዮ ዝኸብድ ዝያዳ ዝተሓላለኸ ዕማም ምህናፅ ሰላምን ፍትሕን ራህዋን ዝሰፈኖ ሕብረተሰብ ኣብ ቅድሚ ተገቲሩ ከም ዘሎ ኣማእዚኑ ኣቐዲሙን ስለ ዝረጋገጸ ሓርነታዊ ቃልሲ ህዝቢ ኤርትራ መሪሑ ዝተዓወተ ህዝባዊ ግንባር ውሕድ መዳርግቲ ዝርከቦ መስደመም ገድሊ ኣካይዱ ረዚን ዋጋ ከፊሉ ናጽነት ጨቢጡ ክነሱ ብዘመዝገቦ ዓወት ከይተዛነየ ሓለፋ ሞሳ ከይተጸበየን በዚ ስዕብ ልቦናዩ ንገዛእ ነብሱን መላእ ኣባላቱን ንዝያደ መስዋዕትን ገድልን ቀሪብዋ እቲ ናጽነት ዘምፀ ወለዶ ንመጻኢ ወለዶ ሰረታት ስልጡንን ፍትሓውን ሕብረተሰብ ክነርክብ ታሪኻዊ ሓላፍነት ክንስከም ተዳልዩ ንህዝቢ ኤርትራ ዝሓሸ መጻኢ ንምህናጽ እቲ ቃልስን ጻዕርን በቐንዱ ድሕሪ ናጽነት ስለ ዝጅምር እቶም ንናጽነት ዝተቓለሱ ኣብዚ ታሪኻዊ መላግቦ ዝሓረይዎ ምርጫታት መጻኢ ዕድል ኤርትራን ህዝባን ስለ ዝውሰን ነቲ ታሪኻዊ መጸዋዕታ ራህዋ ህዝብና ዘበቅዕ ረዚን ሓላፍነት ክንስከም ተልእኾና ኣፋሪቕናዮ እምበር ኣይፈጸምናዮን ንኤርትራ ከም ነፃን ስልጥንትን ሃገር ብምህናጽ ክንዛዝም ኣለና ነዛ ብብዙሕ መስዋዕቲ ናጽነት ዘጓነጸፍናያ ሓርነት ዘልበስናያ ኤርትራ ነባሪ ሰላምን ፍትሕን ራህዋን ክንንግሳ ክንክእል ኣለና ኤርትራ ማዕረቲ ዝኸፈልናላ ዝተመነናዮን ንሕበነላ ሃገር ክትከውን ንነብስና ንስዋዕትናን ሕድሪ ጽኑዕ መብጽዕ ኣሎና ይግባእ ብምባል ህዝባዊ ግንባር ኣብ ጽባሕ ናጽነት ምስ ገዛ ነብሱ ዝኣተወ ኪዳንዩ ራእዩን እዩ ተሰባት ነዊሕ መስርሕ ወይ ጉዕዞ ዝተጠርዩ ኣወንታዊ ውፅኢት ዘለዎም ልምድታት እዮም ምናልባት ሃገራውነት ከም ሓደ ዓብዪ ኣምር ናይ ክብርታት ገርና ክንገልጦ ጸኒሕና ሓድነት እውን ካብኡ ዘይፍልህ መሰረታዊ ክብሪ ናይ ሓደ ሕብረተሰብ ምስኡ ኣነ ከም ሳለሰይ ኣካል ክብርታት ብዙሓት እዮም ከምዚ ክገልጾ ጸኒሑ ግን ከም ምስኡ ከዓ ጠሚሩ እቲ ዝዓበየ ደረጃ ወይ ዝዓበየ ርቑሒ ኢልና ንገልጾ ነገር ከዓ ኣብ ኤርትራ ሓደ ጽቡቕ ክብርና እቲ ባህሊ ስራሕ ናይ ህዝብና እዩ እቲ ባህሊ ስራሕ ምክንያቱ ብዘይ ስራሕ ሰብ ክነብር ኣይክእልን እዩ ስራሕ ሰሪሕ ከዓ ኩሉ ግዜ ውፅኢቱ ጽቡቕ እዩ ስራሕ እቲ ዝዓበየ ክብሪ ምዃኑ ከዓ ኣብ ሕብረተሰብና ተወራሪሱ ዝኸይድ ዘሎ ሓደ ዓብዪ ክብሪ እሞ ከዓ ዝበለፀ ናይ ብሓቂ ከዓ ህይወት ወዲ ሰብ ቀጻልነቱ ዘውሕስ ብምዃኑ እቲ ዝዓበየ ክብሪ ዝዓበየ ክብረት ንህቦ ክብሪ እዩ ባህሊ ናይ ስራሕ ከዓ ኣለና ህዝባ ግንባር ቀዳር ጅባእ እኳ እያ ደሞዝ ትኽፈል ነይራ ድያ ኣይተኸፈለትን ንኸይድ ዝኩሉ ሳሕል ንርአዮ ዝኩሉ ፅርግያታት ንርአዮ እዚ ኩሉ ቤት ትምህርትታት ቤት ምርሰውራ ንርአዮ ዝኩሉ ዓራርብ ካልእ ደሞዝ ተኸፊሉ ይሰርሕዎ ህዝባ ግንባር ባህሊ ናይ ስራሕ ኣለና ነዚ ባህሊ እዚ ግን ከንህስሶ የብልናን ክንሰርሕ ኣለና ሰሪሕና ከዓ ፍረፃማና ክንረክብ ኢና ስለዚ በቲ ሓፂር መገዲ ኣይንርአዮ በቋራጭ መገዲ ኣይንርአዮ እቲ ባህሊ ስራሕ ኣሎ ቦቱ ነይሩ ሕጂ እውን ኣሎ እቲ ባህሊ ናይ ዓይነት ስራሕ ናይ ህዝቢ ኤርትራ መንእሰይ ይኹን ማእከላይ ዓድሚ ወላ ዝዓብዪ ኩሉ ግዜ ኣብ ቦቱ ኣሎ ሕጂ ሓቂ ብሓቂ ንኸይድ ጎጎ ንኸይድ ምክንያቱ ኣብዚ እዋን እዚ መንእሰይ ይሰርሕ ኣሎ ማእከላይ ዓድሚ ይሰርሕ ኣሎ ዲጋ ይሰርሕ ኣሎ ገለ ይሰርሕ ኣሎ ብዘይ ስራሕ ዝኾነ ሰብ ክነብር ኣይክእልን እዩ ከይሰርሐ ክነብር ዝደሊ ክሰርቕ ዝደሊ ሰብ ጥራይ እዩ ወይ ብኻልእ መገዲ ብዘይ ሕጋዊ መገዲ ክነብር ዝደሊ ሰብ ጥራይ እዩ ከምኡ ስለ ዝኾነ ከዓ ዝበዝሐ ህዝቢ ኤርትራ መንእሰይ ይኹን ዓብዪ ሰሪሑ እዩ ዝነብር ስራሕ ክንብል ከለና ከምቲ ዝበሃል ዘሎ ውልቃዊ ስራሕ ኣሎ ብማሕበራት ተጠርኒፍካ ስራሕ ኣሎ ናይ መንግስቲ ስራሕ እውን ኣሎ እቲ ውልቃውን ብማሕበር ዝስራሕን ኣነ ብወገነይ ክገልጾ ከለኹ ብጽቡቕ ይኸይድ ኣሎ ክበሃል ይከኣል እዩ ምክንያቱ ውልቃዊ እዩ እቲ ውልቃዊ ከም ሽሙ እቲ ናይ ማሕበር ስራሕ እውን ዳርጋ ውልቃዊ እዩ እሶም እዮም ዝሰርሕዎ ዘለዉ ነቲ ስራሕ ስለዚ መንእሰያት ይሰርሑ ኣለዉ ዶ የለውን እንድሕር ክንብል ኮይና ዝሰርሑ ኣለዉ ንሶም እዮም ሒዞሞ ዘለዉ ኣብ ዝተፈላለየ ደረጃታት ክሳብ ኣብ ቦታ ሓላፍነት በፂሖም ዝሰርሑ ዘለዉ ሰባት እዮም ናይ ሞያ ስራሕ ይኹን ናይ ሓላፍነት ቦታ ሒዞም እዮም ዝኸዱ ዘለዉ ዋላ ኣብዛ ዘለና እንድሕር ኢና ንዛረብ ኮይና እውን
عبيتي دي بوزحو من أسيات نتحللنا تمن أسيوين كبالي كاليو كلوز من أسي زي أبسرح عالم زولي سلازي من البات حدا زعنق أفو أمونغو تقربي سوم زودكو أي سأنون يوم حدا إلنا تزيو حدنا يومين كاو وزحو خلون يوم جن تأخذ الزغلانة تسرح يسرح خمزولو يكأم زغلو نوص الرأي هزبها قنبار سناي دليتن مبقاسن تراي كوينو كي تعرف دما نظر عزيز سمامع بوليتيكاو بروغرام وتهدراو استراتيجي حيالن بسلنو دابه معبلن فتحاون حبرة ساب زهنس منقدي سند بوليتيكاوي بروغرامات ودابن الرغيقو السند رأين علاماتاتن زحازو خينو نقعزو متكلاتن شطوتاتن مرحاز خون عب شدش مسارتاوي علاماتات زحازي ينيرو قداماي هاجراو سنيد ህዝቢ ኤርትራ ብዘይ አፈላላይ ወገን ቀቢላ ቋንቋ ሃይማኖት ጾታ ደርቢ በኤርትራውነቱ ተሐቢኑ በስኒት በሰላም በቅሳነት ክነብር ካልአይ ፖለቲካዊ ዲሞክራሲ ህዝቢ ኤርትራ መሰሉ በሕግን ግብርን ከቢሩ አብ ምሕዳርን መኪያድን ህይወቱ ሀገሩን አብ ኩሉ ጽሕፈታት ሜዳታትን ንጡፍ ተሳታፍነትን ወሳንን ክኸውን ተሳትፎ ክበሃል ኮለግን ሓንሳባዊ ውስን ዓመታት ዝካየድ ትርጉም አልቦ ምርጫ ድምጽ ማለት ዘይኮነ ህዝቢ ኣብቲ ኩሉ ህይወቱን ሀገሩ ዝትንክፍ ውሳነታት ካብ ምንቃልን ምብሳልን ሓሳባት ክሳብ ምትግባሩ ምስታፍ ማለት እዩ ሳልሳይ ቁጠባውን ማሕበራውን ምዕባለ ኤርትራ በቁጠባ ማሕበራዊ አገልግሎታት ትምህርቲ ስነኪነት ደረጃ መነባብሮ ክንዕብልን ክትግስግስን ራብዓይ ማሕበራዊ ፍትሒ ኣብ ሕብረተሰብ ኤርትራ ምዑርያት ዓዳድላ ሃብትን አገልግሎታትን ዕድላትን ፍሉይ ቆላሕታት ተጸውዑ ወገናት ክህሉ ዝመንእሰይ እዚ ኣብ ዘእተኻዮ ዝኣቱ ጾሙ ዝኸይድ ግደፎት ናይ ሰውራ ዝተዓወትናዮ ቆልዓ ብልና ገዛ ክራይ የብልና መብራህቲ ብልና በዝኺድ በዝውፃእ ድብለና ኣይነበረን ሕጂ ግን ኩሉ ብገንዘብ ዝተኣሳሰረ ገንዘብ ስለምንታይ ደልዩ ውልቃዊ ፈትዩ እንተበልና ክነብር ቤንዳ ኸይድ ነዚ መንእሰይ እዚ ክንሕዞ ናይ ስራሕ ባህሊ ብልክዕ በቲ እቲ ባህሊ እኳ ፈልጥዎ ታሪክ ናትና ዝሕዙ ዝሰርሑ ዘለዉ ካልእ ልዕልና እውን ዝሰርሑ ፈላጣትን ምሁራት እውን ካብዚ ሓላፍነትን ፅፍሕን ሒዙ ዘሎ ሰባት ዝተምሃሩ እኳ እቶም መንእሰያት ፈልጥዎ እኳ ዕላማ ኣለዎ ንዓኻ እውን ብካልእ ረብሓ ኣለካ كعبيكا خليو أبصرح من قصتها لك تتوهبك جزء توفي خاكاون لعلون أو في خاك سرح كلا خزون أفريقيا لها مالتي بتحدى خاني أقول زندا سرح كخلها محبراون هجراون سرح ندا سرح كخلهاون ناي تبغى نات كمان أبرخ ناي ما بايكا كاب نفس خازب جسله سخانة ما هزنت قال نشجر كان ناي محلاف تجبره مبلحات ناي جزء أرسخ ناي سرح دليتي بزمن سركا أبا فراينوتو كنبل نتدا أخوينا أبتي محبراوي ويكا هاجراوي تكالات كنبل تدا أخوينا اتمنى سيبلك يفرلو كم علامو كم تواهبو مالتي زخاب زعاتي فراينوتو زبلكا نمسائلنا نقدفو مالتي انتاي أفرين انتاي بيلوت بايتا زرق زولي جيم بعبين تاي تقملو إلا يناخ نقدفو نخل اتسب من اسيقن اسرحالو
ባህላዊ ትንሳኤ ሃብታም ባህላዊ ውርሻናን ኣብ ሓርነታዊ ቃልሲ ዘማዕበልናዮ ስልጡን ልምድታትን መሰረት ብምግባር ፍቕሪ ሃገር ኣኽብሮት ወዲ ሰብ ማዕርነታዊ ምሕዝነት ደቂ ኣንስትዮን ደቂ ተባዕትዮን ፍትወት ሓቅን ፍትሕን ርእሰ ምርኮሳ ክፉት ኣእምሮን መሃዝነትን ዝመለለዩ ኤርትራዊ ባህሊ ምምዕባል ሻድሻይ ዘባውን ኣህግራውን ምትሕብባር ኤርትራ ምስ ጎረባብታ ብስኒትን ብምትሕብባርን እናነበረት ንዘባውን ዓለማውን ሰላም ጸጥታን ልምዓትን ብዓማ እተበርክት እትኽበር ኣባል ሃገራዊ ማሕበረሰብ ክትከውን ምጽማም ምውፋይ ምሕላፍ ክብርታት እዮም ናይ ሰውራ ክብርታት እዮም ሕጂ ሓደ እቲ ናይ ሰውራ ክብርታት ኣለና ካልእ ሕብረተሰብና ኣለና ማለት እዩ ስለዚ ክብርታት ክንብል ከለና ሲ ተኸባቢርካ ናይ ዝተፈላለዩ ብዙሕነት ጠባያትን ባህርያትን ሃይማኖታትን ኣተሓሳስባን ሪስፔክት ጌርካ ተኸባቢርካ ምንባር ማለት እዩ ኣብዚ 6 ኣዕኑር ራእዩ ዝተመርኮሰ ናይ ስራሕን ጻዕርን መርሓ ሕንጻጣ ዝኾንዎ መትከላት ሃገራዊ ሓድነት ንጡፍ ስታፌ ህዝቢ ወሳኒ ግደሰብ ምውሳብ ሃገራውን ማሕበራውን ቃልሲ ርእሰ ምርኮሳ ጽኑዕ ምትእሳር ህዝብን መሪሕነትን ዘርዚሩ ድማ ዝሓለፈ 29 ዓመታት ንትግባርዩ ሰሪሑ ክብሪ ክንብል ከለና ንሰብ ክብሪ ዝህቦ እቲ ሰብ ከዓ ዝብህጎ ማለት እዩ ሕጂ ክብርታት ኣብ ብዙሕ ክንከፍሎም ንኽእል ማሕበራውያን ክብርታት ክንብል ንኽእል ፖለቲካዊ ክብርታት ክንብል ንኽእል ቁጠባዊ ክብርታት ክንብል ንኽእል ብዙሕ ክንዝርዝር ንኽእል ኢና ማለት እዩ ኣብ ማሕበራዊ ወይ ባህላዊ ክብርታት ሃይማኖታዊ ክብርታት ኣብ ባህላዊ ኣለባብሳና ድዩ ባህላዊ ሳዕስዒትና ድዩ ካልእ ድዩ እዚ ሓደ ክብርታት ባህላዊ ክብርታትና እዩ ማለት እዩ በቲ ሓደ ሃይማኖታዊ ክብርታትና ነንባዕልኻ ተኸባቢርካ ሃይማኖትካ ተኸባቢርካ ምኻድ ዘይምስራቅ እዚ ካብቲ ሃይማኖት ዝእዘና ክብርታት ማለት እዩ በቲ ሓደ እውን ፖለቲካዊ ክብርታት ከም ተወፋይነት ጽንዓት ሓድነት መስዋእቲ ዝተፈላለዩ ማለት እዩ ስለዚ ክብርታት ክዕቀቡ ዘለዎን ኣገዳሲ መንነትና ክብል ጸኒሑ ልክዕ እዩ መግለፂ ሕብረተሰብ እንተኮይኑ ኸ መንነትና ስለ ዝኾነ ኣገደስቲ ክፋላት ናይ ሕብረተሰብ እዮም ክብል እየ ዝኽእል ክንብል ከለና ልክዕ ሓድነትና መንነትና ክኸውን ከሎ ኣብቲ ናይ ስታይ ንሕና ኤርትራውያን ልክዕ ብክልተ ዓበይቲ ሃይማኖታት ዝተከበትን ክብርታትና ንሕሉን ሰባት ምዃንና እዚ ክበሃል ከሎ ክርስቲያን ምስልምና ነናሃቱ ሒዙ ሓደ ኣካል ከም ዝክበሃል ፀንሕ ሓደ ኣካል ሓደ ኣምሳል ኮይና ክንጓዓዝ ክብርታትና ነዚ ሒዝና ዝኾነ ከብለና ኣይከኣለን ዓብይን ንእሽተይን ተኸባቢርናን ተሓፋፊርናን ኢና ንኸይድ ከምኡ ስለ ዝኾነ ከዓ ዝኾነ ነቓዕ ዝኾነ እስታይ ከኣትወና ኣይከኣለን ኣብቲ ናይ ሓድነትናን ስጠንካ ንሪአን ኣለና ከም ሃገራት ጎረባብትና ንሕና ትማሊ ናፅነትና ዝረኸብና ዝኾነ ነገር ነቓዕን ካልእን ስለ ዘይኣትወና ንሪአን ኣለና ስጋብ ፈርከሽከሽን ካልእን ይብፃሕ ኣሎ ንሕና ግን ዝኾነ ንእሽተይን ዓቢናን ሰሚርናን ሓቢርናን ስለ ንኸይድ ኩሉ ክብርታትና ኣዝዩ ጥንቁቕ ኣሎ ክንብል ንኽእል ንቐጻሊ ከዓ ከምዚ ክኸውን እቲ መንእሰይ እቲ ተረካብ ወለዶ ዝበሃል ከብል ኣለዎ ክንብል ከለና መንነትና ማለት መንነትና ካብ ምንታይ ነረጋግጾ ኸ ብሓድነትና ጥራይና ኣብ ዝሓለፈ ኣብ ገድልን ገደሉን ዝነበረሉ ህሞት ብሓድነትን ንጹር ዕላማን መሪሕነትን ናብቲ ደረጃ ዝበፂሕና ዘለና ስለዚ ነቲ ዝሓለፈ ክብርታት ኣብ ጥሙር ህይወት ስለዚ ኸደ ዕላማ ከዓ ስለ ዝነበሮ ነቲ ዕላማ ከዓ ብሓድነትን ስኒትን ስለ ዝኸድናዮ ንመስዋእቲ ከይተረፈ ከም ጥዑም ህሞት ጌርካ ኢኻ ትኸዶ ማዓር እውን ንባዕላ ንመወዳእታ ኣብ ዕረ ትቕየር እያ ነታ ዕረ ህሞት እቲኣ ነታ መራር ህሞት እቲኣ ግን ከም ማዓር ጎሲምዋ ኸይዱ እዩ እዚኣ እንታይ ክትጎስማ ዝኽኣለት እቲ ሓድነትን ሓደ ጥምረትን ምህላዊ ዕላማ ስለ ዘሎ ንዕላማ ክትወቅዕ ተጣሚርካ ጥራሕ ምስኻዲ ስለዚ ሕጂ እቲ ክብርታት ንብሎን ዘለና እዛ ቀዲሙ ተጠቕሰ ካብ ሓደ ካብቲ ሕመረት ንባዕሉ እቲ ዝምድና ስለ ዝኾነ ወይ ተሓድነት ስለ ዝኾነ ከዓ ኣብቲ ናይ መጨረሻ ህሞት ከዓ በፂሕናዮ ስለዚ እዚ ክብርታት እዚ ኸ ቤናይ መገዲ እዩ ክወራረስ ንሕና ንባዕልና ብዘለና ህሞት ካብቲ ፀንሐ ያታዊ ባህልታትና ኢና ወሪስናዮ ሕጂ እውን ነዚ ሓለፈ ናይ ገድልን ገደሉን ህሞት ነዞም ዘለዉ ደቅናን ኣሕዋትናን ቤናይ መገዲና ከነውርሶም ስለዚ ኣብዚ እቲ ክብርታትካ ዓቂብካ እናሰጋገርካ ምስ ትኸይድ ጥራይ ስለዚ ክብርታትና በዛ ቀዲሙ ዝተቐስኮ እሲ እቲ መሰረት ናይቲ ክመሰጋገር ዝግቡ መርሓን ዓንደ ማእከልን ስትራቴጂያዊ ተልእኾን ውጥንን ሃገራዊ ልምዓት ኤርትራ ከም ዝስዕብ እዩ ዝንበብ
لمعات زتامحاشو وغنات بمقدام نخلو زمعراري عدلات بمرحاو هزبي أبقوكم فتحاون مقادي متصنبار بزي رتعاو من قددما بوليتيكاو رقات هاقراو السنيد قطباون محبراون لمعات محبراو فتحن ባህላዊ ስጉምን ምርጋጽ ነዊሕ እዋን እናተቐለስናሉን ህይወት ብሉጽ ዝኸፈናሉን ነቕዘይብል ዘይቄር ዕላማናዩ ህዝባዊ ግንባር ዝመርሖ መንግስቲ ኤርትራ ካብ ንቕሉ ዝጨበጦ ንጹር ራእይ ኣለዎ ራእይ ጥራይ ዘይኮነ ግን ጽኑዕ መብጽዓውን እዩ ንራእዩ ብፍልስፍና ግብሪ ፍልስፍና ማሕበራዊ ፍትሕን ሰብኣውነትን እናተገብረ ንነገራውን ባህላውን በቲ ሰፍሐ ትርጉሙ ርዌት ህዝቢ ኤርትራ ዝበርኸን ዝተቐደሰን ዕላምኡ ብምግባርካ ስግምኡ ቀጺልሎ አንጉዕ ናይቲ ምስጢር ዓወት ድማ ንስዩ እቲ ንጹር ራእዩ ክብርታትና ታሪኽና ኸ መንነትና እዩ መን ምዃንናሲ መበገሲና እቲ ታሪኽ እቲ ሰውራዊ ክብርታት ንብሎ እቲ ናጽነት ዘምጽአ ሰውራዊ ክብርታትና እውን ካብቲ ናይቲ ሕብረተሰብ ክብርታት ዝተበገሰ ወይ ካብኡ ዝተወልደ እዩ ነቲ ናይቲ ሕብረተሰብ ክብርታት ዓቂቢ ኸ ናጽነት ዝወለደ ስለዚ ብሕጽር ዝበለ ክብርታትና ታሪኽና بالك قلت سلطانين معبالن حد حبرتسب بدلدل مسرت تمرتن سرحن يزهنص تمرتي امرشاس قمتن قميس نحنت هاجر زهل وقدن تران عبي مخانو ايكراخرن كم تمعبالن عبيتن بستدلادل منقدن بناي كل سرحن زرغاغص نزيات تحساس بازين اب قبرن مقيار دما ني حبر بايتا مدلدال قدم كل يسرع زيغاتات اب كتما يخون قطر اب قربا يخون ጫፍ ወሰናስን معريع دل كفطرلهم بتحده نستفطر عدل دما بمعلخ تقملو بتخالق عبي سرح كم زحتت ايكاتعن نمعري معباله معري عدلن زرقحن وسان بمخانو بحبل السب إيرترا أتنتمرتز جبرلو تخلطنا قلبون عبي ميزان كوهابو زجدد نايجزار أسود حرباي تاسلت زوننيوم زي كم أكل من رجعات محوراو فتحي بعتوب سر حلو سبنت محوراوي أجل بلوت تمرتي كاب سمعتن نسلة مهلاون زتكلا يكونن تايدا عبي إيرترات إن كورنا عن مرحى قدنا نكسر حلو تصنحه زعبيه صلاتنا يزهاجريو عب هاجراوي شارتر إيرترا مرحاوي بوليسي منجستي بنتصورن بقول حن سفر متكلالو نتي أقل تمرتي تنفي جوز نور الحق كبابيتات نتي أخلن استمال إن السالت أزيد صنحو وينتي بواحدن حصلت نستلاخمة كالات تمرتي بعبي دما نخل زيقا بمعره بزي فلالايت صوتان عدمن أكلاو سنكلنا نكباز أحد سرحيو بحافشة تمرتي حدا كام مسل زيقاتات مخان دما بزعبي يشانوخون بزبر رخيج عفون كسر حلو تحنسيسو نفس وكف زيغا كابت استحاتي متفاق مهيمنت كسابت زلع علينا يمرمرن مهزون بركن مبصح بب مدرخن بب درج وسخن أسرار حكهلو عمود أترما رئيسة أماننت زلوهن بحال السراح زونن مخور زمناوي طبب زبلخ أفراينت زعبن مس مدرخ زقطم كإلتن فلتأتن زمع بالزيغان مفتار عبز علفة عمتات بزعبي وفن بكبير وصايتاتن كسر حلو صنحنا الله زاقيت اتيابن تتكالات تمرتي تعتقد أن مولاد زرقح أبيات التمرتي نمسفح أغلبتنا وتتمرتي نمر رقاطن نبتزل على الدرجة عبيات نمبصحن إذ مسجن صراحة كعمان تصنيحو
ብምርግጋጽ ናይዚ ተሃኒጹ ወይ ተዋዲዱ ዝርከብ ማዕድታት ትምህርቲ ብመንጽርቲ ዝተገብረ ወፍርን ውጽኢቱን በቲ ሓደ እቶም ጨሪሾም ዕድላት ትምህርቲ ክረኽቡ ዘይጸንሑ ዜጋታትን ተፈጢሩሎም ዘሎ ባይታን በቲ ካልእ ንሳታፊ ደቂ ኣንስትዮ ኣብ ማዕዲ ትምህርቲ ብምጥቃስን ምስ ድሕረ ባይታ ኣተኣሳሲርካን ዝረአዩ እዚ ዳርጋ ኣብ ኩሉ ከባቢታት ተደኪኑ ዝርከብ ካብ ቅድመ ትምህርቲ ተበጊሱ ክሳብ ናይ ካልኣይ ደረጃን ኮሌጃትን ዝሰላሰለ ዘሎ ትምህርታዊ ንጥፈታት ብዓይነቱን ብቕዓቱን ንብሉጽነትን ተወዳዳርነትን ዝስርሓሉ እዩ መንግስቲ ኤርትራ ኣብ ውሁብ መድረኽ ኣይ ሰላም ኣይ ኩናት ከቢድ ተጻብኦታት እናመከተ ንመስርሕ ምምሃርን ምስትምሃርን ኣዋጋዕ ዕዳጋ ኣየእትወን ቀረብ መጽሓፍትን ናውቲ ትምህርትን ካልኦት ደገፍቲ መሳለጥያታትን ከም ኣብያተ ንባብ ቤተ ምኮራ ቴክኖሎጂ ሓበሬታን ካልኦትን ንምትእስታው ብዓቕሙ ክሰርሕ ጸኒሑ ብዘይካዚ ኣብተን ውሱናት ኣብያተ ትምህርቲ ኪነት ዝድረት ዝነበረ ቁጽሪ ተምሃሮ ንምዕባይ በቲ ሓደ እቶም ናይ ካልኣይ ደረጃ መልቀቕ ፈተና ዝወሰዱን ናብ ኮሌጅ ዘይኣተውን ተምሃሮ ትምህርቲ ዝቕጽልሉ ዕድል ንምስፋሕ በቲ ካልእ ብምጽዓር ዜጋታት ርእሶም ዝኽእሉሉን ሞያዊ ክእለት ዘማዕብሉሉን ናይ ስነ ክነት ኣብያተ ትምህርቲ ዘርጊሑን ሰብ ሞያ ኣሰልጢኑን ኣበየ ኮርናዕ ናይዚ ሃገር ኣብ ስራሕ ተዋፊሮም ኣበርክቶ ዝገብሩ ዘለዉ ዜጋታት መሰኻኽል እዮም ምምዕባልን ምሕያልን ስነ ትምህርቲ ብቐንዱ ዕድላት ላዕለዋይ ደረጃ ትካላት ትምህርቲ በመንጽር ጠለባት ንምምላስ ካብቲ ብትኹረት ዝጸዓተሉ መደብ እዩ ቅድም ኣብ ሓንቲ ዩኒቨርሲቲ ተደሪቱ ዝነበረ ጸቢብ ዕድል ሎሚ በብዓውዱ ዘስተምራ ኮሌጃት ብምህናጸን እቲ ዕድላት ሰፊሑ ይርከብ እቲ ኣብተን ኮሌጃት ዝእንገድ ዓውተ ትምህርቲ ንህንጸትን ገስጋስን ምዕባልን ሃገር ኣገድስቲ ዝኾኑ ኣርእስታት ዝምልስ بعينتون درجة بقعتون زت أمامن كون يسعر له سنة تمرتي كأصالي كل ساس تقلب تلاتيو مستن تكنولوجياوي معالن زمناوي سنة كنتن قوني كمرشي تقلب كأصالي ده ساساو مصنعتي سنة فلتطاوي قمقامن قلطوف الرمان يحتت بزمن ترزي زتمت تمرتاو عماما بإرترا نابتز دلشتون مبصح عبكت صاري سرحن صعرن يركب